ባራ ይብለክ ኣለኹ። ኣነ ንስኽስ ከምዚ ሞዴል ኮንክ እኮ መፂኽና፣ በቃ ከምዚ ሞዴል ምሸለክ፣ ዋላ እቲ ጨጉሪ ከምዚ ትገብርዮ ከለኹ፣ ከምዚ ሸተት ከተብልዮ ከለኹ ኬፍ ዘለዎ ምሸለክ፣ ዋላ ክትስሓቕ ከላ፣ ሓቂ ዶ? እሞ እንታይ ትረኽባ ድኻ? ማዛ ኢኻ ትረኽባ? ና፣ ኣና፣ ና፣ ክረኽባ፣ ና፣ ውይ፣ ና፣ ንዓይዳ መሓዛ፣ ክላለያ እየ፣ ክላለያ እየ፣ ና። ደስ ኢላትኒ ኸ፣ ደስ ኢላትኒ ኸ። ያ፣ ክሓታ ከም ሰባ ንፍቕሪ፣ ፍቕሪ ክሓታ። ወይ ከዓ ንግዛዊ ክሓታ። ዋ፣ ገለ ትብሉ፣ ዋ። ናብ ማን ሙሲልካ ምስ ዲኑ? መንጢልካና ገለ ዘራፍ፣ ኣካኪ ዘራፍ ገለ ኢልካ ነይርካ። ኣነ ገለ ኣለኒ፣ ኣነስ ሚኪ ምሳኻ፣ ንስኻ ምስ ዲኑ ተሪኤካስ ገለ ኣለኒ፣ ገለ ትጋኒና ኣለዎ መስለኒ። ግን ቆልዓ ኣይኮንክን፣ ቆልዓ ወሊድክ ዲኺ? ብኸመይ? ናይ፣ ብኸመይ? ተኣፍክስ ይምጠጥ ኢለ። እዚ ኣፈይ ድዩ? እዋ። እዋ፣ ከምኡ እዩ። ተፈጥሮ ወላ? ዋ። ሸላ። ናይ ቆልዓ ወሊድክ ወላ ኣይወለድክን? ቆልዓ እንዲ ኣነ ንባዕለይ ጌና፣ ባይ ዘ ወይ፣ ንዓድኹም ገለ ኻጃ ዳንገለ ስለ ዝኾንኩ። ኣሃ፣ ክንደይ ዲኺ ገርኪ? ባይና 7 ማንደ። ዓመት? 7 ወርሒ ገለ። እውይ፣ ሃኒተይ ዓለመይ፣ ኖርማል እያ፣ ክትለምዲ ኢኺ። ኖርማል፣ በዓል ስኺ ከማን ክትፍምስ ኣለኪ። በዓል ስኺ፣ በዓል ስኺ ያ፣ ከማን እንታይ በሎም፣ ፈሎ በልዋ፣ ኣፈምስዋ። ያ፣ ፈሎ በልዋ፣ ዝሓፍትና፣ ፈሎ በልዋ፣ ፕሪንሰስ፣ ፕሪንሰስ። ፕሪንሰስ ፈሎ በልዋ፣ ቤቲ፣ እስከ ናይ ያ። ፕሪንሰስ። እ? ያ፣ ማሕደርና ዝበሎ ኸ ይስማዕ እዩ፣ መንግስትና ገለ ያ፣ ዝበሎ። ይሰማዕ፣ ይሰማዕ። ኣብቲ ሊብያ ግን ይሃሲኹን እዮም እቶም ኣወዳት፣ ምሽ? ያ፣ ማለት ደሓን እዩ፣ ብዙሓት ጸገማት እንድዩ ዘሎ፣ ግን ደሓን እዩ፣ እቲኦም ኣሕዋትና ገለ ኸ ይሓልፉልና እዮም። እወ። እንዳተሓጋገዘ። እወ፣ እወ፣ መዘከርታ ገለ ቆልዑ ይወለዱልኩን እቶም ኣወዳት? ነይ። ፈሊጦም ካይሞቱ ኢሎም። ነይ፣ ነይ፣ በዚ ስኽፍ ኣይበልካ ገና፣ ስኽፍ ኣይበልካ ሸና ዓይነይ፣ ማሲ ኣዊታት ኣይበጻሕኩን ገና። ኣብ ንኡስ ዕድመ ብዙሕ ፍርያት ዝጽበየኒ ዘሎ ፈጻኒ። ያ፣ ንፍዕቲ፣ ንፍዕቲ፣ ለባም። ሕጂ ኣነ ከምኡ እየ ዝብል። ኣብዞም ኣፍሪቃ ዘለዋ ኣዋልድ እንታይ እየ ዝብል? ክመጻ እንከለዋ ናብዚ ኖርማል ብኮንዶም ይገበራ። ኣብኡ ኖርማል ይዘናግዑ፣ ስምዒቶም ይገልጹ። ግን ቆልዓ ምውላድ ይከልከል። ቆልዓ ምውላድ ይከልከል። ሲካ እኮ ይኮን ቆልዓ። ሲካ እኮ ይኮን ቆልዓ፣ ቆልዓ እኮ ተርደኽኒ። እዚ እኮ ሲካ እኮ ቆልዓ ወሊድካ፣ ቆልዓኻ ደርቢኻ፣ ሰበይትኻ ገዲፍካ ምምጻእ። እዚ እኮ ሲካ እኮ ይኮን ተርደኽኒ። እዚ ያ፣ ክልቡ ግን ይብሎ። ሓላፍነት ክስከሙ ክኽእሉ ኣለዎም ክወልዱ ተኾይኖም። ሓላፍነት ኣበይ ክስከሙ? ፈሊጦም እንድዮም፣ ፈሊጦም መዘከርታ ካብዛ ሊብያ ባ ስግር ምስ በሉ፣ እንተሞይቶም ኣብታ ባሕሪ ሲ ቆልዓ ገዲፎም ክኸዱ። ፈሊጦም እንድያ። ኣነ ካብኦም ጎራሕ፣ ካብኦም ላዕሊ ጎራሕ እያ። ያ። ፈሊጦም። እዚኦ፣ ዋ። ወይ ከዓ ተረዲኸኒ፣ ተን ኣዋልድ ከዓ ኣብ ዓዲ ሸላ ወዲ ማርያ። ሸላ ወዲ ማርያ። መሓዛይ ሸላ፣ ካብተን ኣድነቕትኻ መሓዛይ በሰላም ትብለካ ኣላ፣ ስማዕ እሞ። ሸላ ወዲ ማርያ፣ ከመይ ኣለኻ? ቤላ፣ እግዚኣብሔር ይመስገን ዓለመይ። ከመይ ጥዕና? እግዚኣብሔር ይመስገን፣ እግዚኣብሔር ይመስገን። መን ሽምኪ? በዚ ኣጋጣሚ ኣድናቒትካ እየ ገለ ኢኻ ትብል። ቀይትካ እየ፣ ኬፍካ ትበኒ። ከመይ ይወርደልኪ ድዩ ኸ ንዓይ ክትርኢ እንከለኺ? ሽውሃትኪ ከመይ ትኽፈተልኪ ዶ? ዋ፣ ገሪሙ። ያ፣ ብጣዕሚ ኣብዚ ቦታ ዘለኹ ብዙሓት ኣዋልድ እንድየን ዘለዋ ሸላ ዓይነይ። እዋ። በቃ፣ ብዝኸድኩዎ ገለ ናትካ ተወሊዑ ዝጸንሐኒ፣ ኩለን እየን ከዓ ዘድንቓኻ ገለ፣ ባይ ዘ ወይ፣ ብጣዕሚ። Thank you, thank you። እተን ኣዋልድ ከዓ ደሓን ንፉዓት እንድኽን፣ ፈልጠክን ኢኻ፣ እተን ኣዋልድ ከዓ ንፉዓት እንድኽን። ንሕና ከምዚ ደገፍቲ ሓቂ ኢና ማለት ሲ፣ ሓደ ሰብ ከምዚ ሞቲቬት ገለ ክገብር ከሎ፣ ብቲክቶክ ፋን እንዳገበረ ሞቲቬት ክበካ ከሎ ገለ፣ ብጣዕሚ ኢና ንቕበሎ። Thank you, thank you። እወ፣ ዋላ እውን ኣብዚ ኤውሮጳ እቱ ክትብላ እንከለኹን ኣይትደናገራኽን። ኣብዚ ብዙሕ ዓመታት ገለ ሕጂ ኣይትደናገራኽን። ስኢልክን ሃንደፍ ኣይትበላ፣ ሳክት ንግዛዊ እየን ክጥቀሙልክን። ክትወልዳ እንተለኽን ሕጂ እንታይ እየን ዘድልየክን ንዓኽን? ትምህርትኽን ተምሃራ። ትምህርትኽን እንዳተምሃርክን ከ? ሞያ፣ ወላ ሓንቲ ስራሕ ኣለክን ኣብዛ ዓዲ። ጓልን ወድን ፍልልይ የብሉን። ኩላትካ ኢኻ ሓደ ዓይነት። ጓልካ ወድኻ። ኣሃ፣ ፕሪንሰስ ሽማ፣ ፕሪንሰስ ሽማ፣ ሚኪ ኸዓ፣ ያ፣ ተላለያ፣ ሰበይትኻ ድያ? ተላለዩ። እ? ሰበይትኻ ድያ? ሰበይቲ ኣይኮነትን፣ ግን ኣብ ሆላንድ እያ ትቕመጥ። ዋ፣ ስማዕ እንዶ ሚኪ፣ እንታይ ኢላ፣ ምስ ዲኑ ዳ ከመይ ወዲእኩሞ? ናይ ምንታይ? ያ፣ ክዳንኩ ሓደ ዓይነት ገርኩም ነርኩም። ዋይ፣ ብስራሕ ተጋንና ዳ ኮነ ይስልካ፣ እዚ ሰብ እንታይ ይበሃል ና እንታይ ብስራሕ ተጋንና ሰሪሕና በቃ። ኣድቨርታይዝ ድዩ እቲ ሌክራም? እዎ፣ ኣድቨርታይዚንግ። ኣሃ፣ እወ፣ ናይ ኣነ ዳይ ፈጣን ዲኑ እኮ፣ ከምኡ እኮ ኢላትኒ፣ ንዓኻ ከይደ፣ ክልቴኹም ሓደ ዓይነት መሊስኩም። እዎ፣ እወ፣ ግዴታ። ክልቴኹም ሓቅኹም። ተሓሰብካዮ ከሸላ ዓርኪ፣ ምንም ነገር ኣብ ባህላይ ዝሰብስብልካ ኣቢልዎም እምበይ፣ ከምዙ ተቃዋዊልዎ ገለ እምበይ፣ ኣሕና ስራሕ ኢና ሓሲብናዮ፣ ብስራሕ ተጋኒና ስራሕ። ንፋዓት፣ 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 ስርሑ፣ ስርሑ፣ ሚካ ሓወይ፣ ስርሑ፣ ከምኡ ጣ፣ ወላ እውን ተፋቀሩ፣ ተፋቀሩ እንዶ፣ ግን ንበዓል ንሕና ንቐንእ ኮይና እምበር። ኣይዞኻ ኣይትቕናእ። ዋ። እስኻ ግና ስታይል ቅንኢ እኒኤካ ትቐንእ። እንታይ እንታ ወዲ እቲ ልበይ ስለው ስለው ይብለኒ ኣብ ገለ እንታይ ይብል እንተ ኢላ። ኣነ ሕዚ ፕሪንሰስ ቀንየ ተይለካ ትኹሪ ማለት ድኻ? ናና ፕሪንሰስ ዳ ውሰዳ ና እንዲ ነበር እንድዒ። ኢንግላንድ ትመፅእ ትደሊ ድኻ? ዋ፣ እንታይ ይፍለጥ ኢልካዮ? ቀይዲ በተኽ እንዲና። እ? ቀይዲ በተኽ እንዲና፣ እንታይ ይፍለጥ? እ? ቀይዲ በተኽ እንዲና፣ እንታይ ይፍለጥ ይብለካ? እህ፣ ባ፣ እግዚኣብሔርን ኣንጨብጭበ ባዕለይ ክቕበለካ። ዋ፣ thank you። ዋ፣ ኣምነልካ፣ ኣምነልካ ስኻ ብራዘረይ እንዲኻ፣ ብራዘረይ ጻዕዳ። ደላ ዓርኪ ኣምነልካ። ኢኻ። እሞ እስካዕ ሕዚ ተሃንካ ለይረኸብካ። ንመን? ኣሃ፣ እዚኣ ሓዳሽ እያ፣ ሎማዓንቲ ኢና ተራኺብና ኣብዚ ቲክቶክ። ካብስ ሆላንድ ትነብር? ያ። ያ። ሓሻትካ እያ ኣሸላ። ና፣ ና፣ ላ፣ ና፣ ሪኣትኒ ከማን ነራ ብጽርግያ። ውሁ፣ ታማንክማ ሰላም ለይበልክ። ያ። ተሰኪፍ እያ። ከመይ ጌርካ እሞ ፕረዚደንት ተሰኪፍ። ኣክል ገለ ሰላም ክትብል? የሕፍረካ እዩ። ሰኪፍ። እህ፣ እወ፣ ጋርድ ገለ ነይሮም ድዮም ኣብ ጎኑ? ያ፣ እሶም እንድዮም ዳ ኣፍሪሖም ንኸብ ኩሉ። ኣቤት ቅድድድ፣ ኣቤት ቦኾኾ፣ ኣቤት ሕሸት ናይ ቁም ጠርባዕባዕ። ነገር፣ ናይ፣ በስመ ኣብ ወወልድ ብሓቂ፣ ወመንፈስ ብሓቂ ቁም ነገር። እቲ ቦታ ገለ ምስ ነገርኩ እኮ ዋላስ ፈሊጥዎ እዩ። ኣበይ ከም ዝነበረ ብልክዕ ምስ ነገርኩ ገለ ፈሊጥዎ እዩ እሱ ዋላ። ኣይ፣ ኖ፣ ኖ። ሞቃ፣ ኣይ፣ ኖርማል ዳ ኾኒ። ኣይ፣ ሾው ስፒድ ርኢኻዮ እንድኻ ብቦዲጋርድ እናተጓዓዘ። ዋ፣ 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 ዋ። ኣነ እኮ እንታይ ኬፍ ዝበኒ፣ እቶም ቦዲጋርድ ናቱኻስ፣ ዮ፣ ማን የጋዕከ፣ ከም ምዕሩኽቱ፣ ከም ጀምዓቱ ይርእዮ፣ በቃ፣ ከም ጀምዓቱ ኬፍ ኣለዎም። እዎ፣ በተለይ ሩዲ ብጣዕሚ እዩ ዝፍታሕ እዩ። በጠቃላይ ያ፣ ማለት፣ ያ፣ ማለት፣ ቦዲጋርድ ከማን በቃ ማራ፣ ማራ፣ ማራ ይከናኸንዎ ከማን፣ ተባዕታይ ይከናኸንዎ። ኣብ ዝኾነ ሲ፣ ያ፣ ያ፣ ትሪኦም ኣለኻ በዓል ነብሲ፣ በዓል ነብሲ ልዕል ምስ በሉ ተዳኻን ጠግ ዘበልዎ። ከምዚ እኮ እያ። እንታይ ጋርድ ይገብሩ፣ ገለ ይገብሩ ተዳኻን፣ ሆዮ፣ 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 ሆዮ ትብል። ያ፣ ህብትም እንተኢለ እውን ኣነ እኮ ህብትም እንተኢለ ላዕሊ ልዕል፣ ልዕል፣ ልዕል እንተኢለ እኮ ሚኪ፣ ሰለስተ ሰባት ጋርድ በዛ ጥቃይ እኮ። ኣይዞኻ ጋርድ፣ ጋርድማ ክግበረካ እዩ። ሬዲ፣ እሞ እንታይ ፈቲኻ ኣላ ካብ ፕሪንሰስ? እንታይ ተመቺካ? ዋ፣ ወላ ሓንቲ እኳ ጌም ንፃወት ፀኒሕናስ ወላ ሓንቲ ኣየቕፅዑናን፣ ካይንእዝዝ፣ ይረኣኽዋ እንጎ ወላ ኣካላታ ወላ፣ ቅርፃስ ኣይረኣኽዎን ማለት እየ። ሸላ? 360 ኸ? እንድዒ ኢለ ኣነ ረስቲ ሒተ ንባዕለይ ከዓ ተሰኪፈ እንታይ ኮይነ ኸ ወደይ ከምኡ እና ጸጠል፣ ጸጠል ሸላ ዓርከይ። ፕሪንሰስ። ዮ። 360። እዋ፣ ባህላይስ ኣነ ሓወይ ሸላ። ሸላ እንደይ መዓልቲ ምስ ጓል ገለ ክንብል። ያ። ካብ 360 ሕዝስ ክብሎ ኣሎ ኣነ ልሓወይ። ልዚ ቀይዲ በተኽ ልኾነ ሓወይ። ልዙ እንታይ ድዩ ገለ? ኣታ ግን ሚኪ፣ ሓቂ ዘረባ ዶ ሚኪ ሓወይ? ርእ እሞ እቲ ጨጉራ ከምዚ ክተብሎ ከላስ ደስ ትብለካ ዶ ሓቂ ሚኪ? ሰዓማ፣ ሰዓማ ዶ መፂካ? እወ፣ ከምዚ ሃነነይታ እኳ እዩ፣ እታ ሃነነይታ እኳ እዩ። ፅሉል ኣይትኹን። ኣብ ቲክቶክ ተዳሃን ሃነነይታ ባዕሉ ይኣትወካ፣ በቃ፣ እታ ዓይንኻ ቀባሕ፣ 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 ቀባሕ ትብለካ። ዋዳ ኣይተኸ። እ? እንታይ ድዩ ሸላ ዓይነይ? ያ፣ ሕጂ ደሓን እዩ። I hope ገለ ኢኻ ትብል። ሓደ መዓልቲ ከምኡ ሃንደበት ኣጋጥም ገለ ምስ በልካኒ፣ ሽዑ መፅእ ኢለ፣ "ሃይ ሸላ" ገለ ክብላካ እየ። ግን ክትግረም ኢኻ። ማሲ ቀርፀፀ ድዮም ዝብሉ ንኸምዕር ቅርፂ። ይበራ ይብለክ ኣለኹ። ኣነ ንስኽስ ከምዚ ሞዴል ኮንክ እኮ መፂኽና፣ በቃ ከምዚ ሞዴል ምሸለክ ዋላ እቲ ጨጉሪ ከምዚ ትገብርዮ ከለኹ ከምዚ ሸተት ክተብልዮ ከለኹ ኬፍ ዘለዎ ምሸለክ ዋላ ክትስሕቕ ከላ ያ ከይደ እንታይ ይምቸካ ሸላ ካብ ናጓል? እ? ካብ ናጓል ኣካላት እንታይ ይምቸካ? ኣነ ደኣ እቲ ጨጉራ ከምዚ ገራቶ ዘላ፣ እቲ ከምዚ ገራቶ ዘላ። እሱ እዩ ዝምቸካ ካብ ናጓል ኣካል? ላ፣ ናይዚኣ ኣካላ እኳ ኢለ፣ ኣካላ፣ ናይዚኣ ላ፣ ናይ ጓል ኣካል ደኣ፣ ያ፣ ናይ ጓል ኣካል። ኣታ ኣነጋግራ ክብለኒ እዩ ኣካል እግዚኣብሔር። ናይ፣ ናይ፣ ኣነ ኣካላ ኬፍ ዝበኒ ደኣ፣ ያ፣ ከብዲ ዘይብላ። ከብዲ ዘይብላ ኢኻ ትፈቱ። ቦርጫም ጓል ኣይትፈቱ ማለት እዩ። ናይ፣ እዚ ተረዲኻኒ? እዚ ዘሎ ብልጭ ዝበለ እዚ ክስታይ፣ ከምዚ ክስታይ ኣይፈቱን እየ። እዚ ናይ ቅድሚታ ዶግላጽ፣ ያ፣ ከምዚ ብቅድሚታ ዶግላጽ ኣይደልን፣ ኣይፈቱን እየ። ብቅድሚታ ዶግላጽ እዚ፣ ያ፣ ስጋብ፣ ያ፣ ስጋብ እንታይ ድዩ? ብምሉእ እዚስ፣ ወላ እቲ ስጋብ ትምጥራ ማለት፣ ትምጥራ ናበይ ድዩ? ንላዕሊ እዚ ክስታይ ትኸውን። በዚ ከብዳ፣ በዚ ቅድሚታ ገጃፍ ተኾይና፣ ሓቀይ ድዩ? ቢክራ። ተባዕትዮ ደይተይ ከዛርበና ድሌ። ወይ ሚኪ ኸ ናይ ሚኪ እንታይ ድዩ? ኣይኮነን ንሱ ከይሓተኒ ገለ ሕጂ በቃ ከምዚ ነብሱ ኣቢሉ ገለ ይፀኒሑ፣ ንስኻ ግን ብሓይሊ ተዛርቦ ኣለኻ። ንምንታይ መስለኪ? ኦረዲ እኮ ዓለም ያወቀው ፀሓይ ያሞቀው እኮ እዩ። It's just ሸላ ራይደ ሸላ እሞ እንታይ ትረኽባ ድኻ? ማእዛ ኢኻ ትረኽባ? ና ኣና ና ክረኽባ ውይ ና ንዓይዳ መሓዛ ክላለያ እየ። ደስ ኢላትንኻ ደስ ኢላትንኻ ያ ክሓታ ከም ሰባ ንፍቕሪ ፍቕሪ ክሓታ ወይ ከዓ ንግዛዊ ክሓታ። ዋ ገለ ትብሉ። እሞ ሸላ ዓርኪ ኢና ክጣብሰካ ፕሪንስስ። ዮ። ሸላ ለኣክል ሸላ ቀይዲ በተኽ ዓርከይ። ያ። ኣረኣዩ ይሪኦ ኣለኹ እሞ ሃምዚ ገለ ክትገብሩ ተለኽስ ብጣዕሚ ሃም ልፎቴክስ ርኢናየኒ ኢና። ሕጂ ሽማግለ ክንእትወካ ማለት ድዩ ሚኪ? እዎ ሸላ ህንደይ ግዜ ሽማግለ ኮይኑ ለይመስለኪ? ኣነ ግን ህንደይ ግዜ ሽማግለ። ሓቅኻ ሳስ ሓቅኻ። እስኻ ግን እስኻ ናብ ማን መሲልካ ምስ ዲኑ መንጢልካና ገለ ዘራፍ ኣካኪ ዘራፍ ገለ ኢልካ ነርካ። ኣነ ገለ ደኒ ኣነስ ሚኪ ምሳኻ ንስኻ ምስ ዲኑ ተሪእካስ ገለ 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 ትጋኒና ኣሎ መስለኒ። ትቐኒ ድኻ ሰበይተይ ከይገብሮም? ናይ ሰበይትኻ ተገርካ ናይ እንታይ ገለ እቲ መንፈስ ድዩ ወላ እንታይ እዩ ሕማቕ ገለ እዩ ግን ይመፀኒ ምዳና ተጨሪመ ገለሲ ባ ገለ ይብል በቃ ተጨሪመስ ዋቃ ሚኮስ ድዋ ገለ ገለ ይብል በቃ። በዓል ዴቭ ከይኣክል ሓሚሙስ ድዒ ኣነ ከዓስ ከምዚ ክስታይ ካይከውን ከም ዋይ ኣረ ዴቭ ዝኾነ ቪድዮ ልኢኾም ለይ ዴቭ ኸስ ሃምዚ ሓፂኡ ድዩ ሰጢሕኒ የለካ ኣለኹ ብፀርፊ። ዋ። እግዚኣብሔርን። ተሰሚዕዎ ማለት እዩ። እሱ ከዓ ስለምንታይ ድዩ ኣብ እንስሳ ገለ ስለ ዝዓበየ መጀመርታ ጓል ኣፍቂሩ ካብ ሓንቲ ጓል ካብ ዘፍቅር ካልእ ጓል ኣየፍቀረ እታ ፀገም ዘላትካ። እሞ ኣነ ሸላ ዓርኪ ኣነ ተጊሩ እዩ። ያ ና ንሕና እውን ኣይፈለጥና እኮ ፀኒሕና። ኣነ ከዓ ቅድሚ ሕጂ እንታይ ድዩ ሕጂ ንስኹም ናይ ካልእ ጉዳይ ዝነበርኩም ተደኸና ዓርኪ ሒዛ እዚ ህዝብና ኸ መናወር እንዲ እዚ ህዝቢ እንታይ ገብር ሸር ይብላ እቲ ሓደ ሸር ይብል እቲ ሓደ ሸር ይብል ንስኻ ልብኻ ይጠፈካ። ሕጂ ምናልባት እንዳጨረንካ እንተሪእካ ወሲድዋ ማለት ድዩ ሕጂ እንተጨሪንካ ገለ ባ ሚኪ ወሲድዋ ማለት እዩ። ዋው ሕጂ ከምኡ እዩ ሕጂ እቲ ያው ሕጂ ንዓይ ምሽ ሓንቲ ጓል ተወሲዳትኒ ተነዋልድ ውይ ሸላ ወሲዳቶ ገለገለ ንሓርቅ ወዲ ከዓ ከምኡ እዩ ከምዚ ምሸለካ ተወሲደካ ገለ ሓደ ባ ወሲድዋ በቃ እንታይ ገለገለ ትብል ከምዚ ዮ ያ ከምዚ ደፕሬሽን ኣለና ማለት እዩ። እሞ ሸላ ዓርከይ ፈትየካ እየ ትብለንስ ብውሽጥኻ ትፀልአኒ ኢኻ ማለት እዩ። ና ንክልቴኹም ቃ ደሓርታ ዝልኩመኩም ንክልቴኹም ብሓንሳብ ተኾንኩም ንክልቴኹም ቃ ዘባእሰኩም በበይንኹም ኣይፈለኩም ንክልቴኹም ባባ ዝሃርመኩም። በቃ ግን ሰበይተይ ግን ኣይኮነት ሸላ ዓርኪ። ያ ኖርማል እኳ ግን ስማዕ እንዶ ኣነ እንተመፅአ እኮ ንዓይ ዳ ኣለዋ ኣርባዕተ ኣለዋ ሎንዶን እንተመፅእና። ዋ ሕጂ ሚኪ ሓቂ ዶ ክንዛረብ ኮይና ሚኪ ሓወ ኣነስ ከመይ ጎነፍነፍ ይብል ድየ ናብ ምጥሪ? ኣይትብሊ። ያ ኣነ ናይ ዕላል ኣታ ወዲ ዋይ ይብል ድየ ያ ረ ሸላ ሸላ ረ ላብኡ ትብል ኢኹም ክኢለካ ኣለኹ። ንኣብነት 2 ሰዓት ኣብ ቲክቶክ ተፀኒሕካ ላይቭ ዘን ሰዓት 59 ደቂቃ ብዛዕባ ንሳ ኢኻ ተዋግዕ ብዛዕባ ንጥብ። ክንደይ ፐርሰንት? ሰዓቲ 2 ሰዓት ሙሉእ እንድሕር ኣብ ላይቭ ፀኒሕካ ሰዓቲ 59 ደቂቃ ብዛዕባ ተዋግዕ እዛ ሓንቲ ደቂቃ ያው ዳህሰስ ምህስስ ከንፈራ ጨጉራ ከምዚ ገይራ ገለ ትብል ማለት። ሚኪ እንታይ ድዩ እቲ ድራማ ገለ ኣብ መቐለ ዝገበርካ ገለገለ ዲፕሬሽን ገረልካ ኣሎ ሕጂ ብዚ ሕጂ ግዜ ሕማቕ ኣለኻ ወላ ኣብቲ ተሓሳስባ ናትካ ወላ ኣብቲ ቃላት ኣዋፃፃ ተወፂዕካ ኣለኻ በቲ ሓቅነት ተመፅኻ በቲ ናይ ፕሮፌሽናል ኣነ ሲ ኣብ ምንታይ እየ ጎነፍነፍ ዝብል እየ ኢለካ እምበር ኣብ ናይ ሰዓትን ናይ ደቂቕን ደኣ ካበይ ዝመፅእ ሰዓትን ደቂቕን እዩ። እሺ ሕዚ ላብ ጥያቄ ኢኻ እንታይ ኢኻ ትጥይቐኒ ዘለኻ? ኣነስ ጎነፍነፍ ይብል ድየ ንጓልሲ ብጓልሲ ጉኑፍ ድየ ኢለ ሓቲተ። ወሪድካ ሃምድኻ ኢልካ ነይርካ ወሪድካ ሸላ ጓለይ ትፈቱ ብዙሕ። ናይ ልብኻ እንደተዘራታ እዚ ምክሓወስ ናይ ልብኻ እንደተዘራ። ኣነ ማዘይ ካብ ሳምባ ኢለካ እወ ካብ ልበይ ብስሩ ወሪድካ ሸላ ኣይትብሊ። ልቢ ኣበይ ትርከብ እስከ ሚካሓወ? ልቢ። እወ። ኣዚያ። ኣብ ማዕኮርካ ልቢ ኣብ ማዕኮርካ ሓደ እንዲ ዝርከብ ከመይ ገይሩ ልቢ ይርከብ? እንታይ ኢልካ ማ ኢልካኒ? ልቢ። ልቢ ድኻ ኢልካኒ? ኣብዚኣ ትኻሺ። ሚኪ ግን ክንደይ ትምህርቲ በፂሕካ? ሰተይ ማለት እዩ። ኣነ? እወ። ለይተምሃርኩ። ዝተምሃርካ ምሽ? ህይወት እያ ትምህርቲ ምሂራትኒ። ያ ህይወት እያ። ከማና ከማእካ እሞ ያ ንፉዕ ንፉዕ ህይወት እያ ምሂራትካ። ኣነ ዳ ሻድሻይ ክፍሊ ኣነ ቁሩብ በልፀካ ሻድሻይ ስለ ዝበፃሕኩ ደሓን በቲ ሻድሻይ በፂሕካ ዲኻ? ዋ። ኣይ ገራሚ እባ። ሸላ ጎበዝ ተምሃሪ ኢኻ ማለት እዩ። ሻድሻይ በፂሕካ ኢኻ። ዋ ሻድሻይ በፂሕና እና ሰብ ንመርሕ ዘለና ፀሊልካ ንስኻ ተዚብካ ሓወሽ። ሻድሻይ ክፍሊ ኮንካ ኢኻ እምበኣይ ትመርሕ ኣለኻ። ዋ ክንደይ ዳ ቀዳማይ ክፍሊ ከማን ንስኻ ዝገደፍካያ ማን ቀዳማይ ክፍሊ ክንደይ ዩኒቨርሲቲን ገለን ዝበፅሐ እኮ ኣነ ዘመሓድሮ ትፅልላ። ይሞቼኻ ሸላ ግን ከቢድ ሰብ ኢኻ። ባዕ ቴንክ ዩ ቴንክ ዩ። ወላ ሚካ ሓወይ እውን ጥዑይ ሰብ ኢኻ። ዋይ ሸላ ዓርከይ ጥዑይ ደኣ ኾንካይ ወዮ ስልካ ዓዲ ራሒቕና እምበይ ኣነ ስኻ ምተጋነና ባይዘይ ትኽ ትንፋስ ዕርክቲ መጫ ምስ ትገለ ምኾና ነይሩ። ባዕ ያ ሚካ ሓወይ ልክዕ ደሓን እንተመፅእ እኮ እንተመፂና ኣብ ሎንዶን እውን እኮ ብሓንሳብ ዋ ዋ ብሓንሳብ ያ ያ እንተመፂና ደኣ እውን ሚኪ ብሓንሳብ ዕሩኽ ንኾን ጃም ቤስት ዕሩኽ ንኾን ሚካ ሓወይ። ብጣዕሚ ኣነ ከማን ጥዑይ ሰብ እየ ደሓን እየ ኣብ ጥዑይ ሰብ ክብለካ ጥዑይ ሰብ እንደ ያ ደሓን እየ ከምዚ ምሻለካ ካብ 100 ኣነ ነብሰይ ሕጂ 50 ብ50 እየ ዘባ። ኣይ ሓሪፊ እሞ ዓንቶ ሸላ ኣነ ስኻይ መቸም መዕርኽቲ ኢና። እወ። ንፋተ መጫ ብስቲ ክንኾን ኢና ቀፃሊ ገለ። ዓንቶስ ኣርባዕተ እኒዋ ንብል እንደን ኢልካ ነርካ ዘን ክልተ ልሓውካ ኣይትብል። ና ና ምስ ረዋ እኮ እንዳቕበካ እየ። እንታይ ገብረለይ ምስ ረዋኻያማ? ዋ ካልእ ሰብ እኮ ኣነ እሞ ናይ ክጥዕም እኮ እየ። ሸላ እሞ ልጣዕምካ እንታይ ገብረለይ? ክክልቴና እኮ ኖርማል እዩ። ፍቕሪ ተሃልዩ እኮ ክክልተ ኖርማል እዩ። ያ እቲ መዓል ከዓ ኮሉ ኖርማል ኖርማል ዳ ግን ላላ እንተ ዘይጥዕምያ ሲ ገለ ልበይ ሲ ክስበር ይኽእል እዩ። ደስ ክትብለኒ ትኽእል እያ። ሽኳ ኮይኑ ደግሶ ተጥዕምያ ግን ወዲያ ደስ ኣይትብለኒ። ደግሰካ ይኽእል እዩ። ልረኸብካያ ድኻ ትብል ልረኸብካያ ቺክ ትክላ ድኻ። ያ ክደግሶ ይኽእል ይብሎ ኣለኹ የረዳእልካ ኣለኹ እምበረይ። ዶግ ስታይል። ለይ ኣነስ ክደግሶ ይኽእል ይብሎ ኣለኹ ክደግሰካ ይኽእል እዩ። ክደግሶ ያ ያ ያ ከምኡ እኮ ይብሎ ኣለኹ ያ ክደግ ያ ልክዕ ያ። ረይደይ ሸላ። እምበር ያ። ልረኸብካያ ቺክ ድኻ። ኣታ ሚኪ ሰላም ድዩ? እኒና ንሕጂ ሓንቲ ግዜ እኮ ዝኾነ ነገር እኮ ይጥይቆ ደሊ ልረኸብካያ ቺክ ድኻ ሒዝካያ ትሓድር። ና ና ና ኣነ ገዲፌ እኮ ወርሒ ናሃለኻ ወርሒ ሙሉእ እኮ ገዲፌ ሕጂ 2026 ምጥዓን ገዲፌ በቃ ስጋ በቃ በቃ ገዲፌ ኣለኹ 2026 ገዲፌ። ሓቅኻ። ገዲፌ ገዲፌ ገለ ገለ ዕድል። እንታይ ድዩ ሸላ እኮ ፅቡቅ ፀኒሑ ምሳ ሕጂ ቤለ ክሕኪ ፀኒሑ ገለ ሚኪ መፂ ግን ርኢኻ ዝርግርግ ኣቢልዋ። ኣነ እና ሸላ ተጋኒና ሓንቲ መዓልቲ ጥዒት ወግዒ ዋጊዕና ይንፈልጢ። ምሳይ ግን ክምዕደኒ ፀኒሑ ብዛዕባ ኣመራርሓ ከመይ ኣሎ ብዛዕባ ኣብ ሊብያ ክሰብ ክወልድ የብሉን ገለ ብዙሕ ምኽሪ ገለ ክህብ ፀኒሑ ተረዲእካኒ። ሕጂ ግን ኣብ መንጎ ሓሳብ ሕጂ ተመኽር ምኽሪ ወዲ እንድዩ ሚኪ ካብቶም ኣወዳት። እና ሸላ ራ ሓንቲ ጓል እንድሕር ሃምዚ ብጣዕሚ ዘረባኻ ገለ ትሕልየልካ ኣላ ትፈትየካ እያ ፕሪንሰስ ኣነስ እርግጠኛ። ኣይኮንኩን ኣነ ሕጂ ካብቲ ፅቡቅ ነገር እየ ዝነግረካ ዘለኹ። ኣብዚስ ሓደ እንታይ ዲልኒ ዋን ላቭ ዝበሃል 2 ዓመት ሙሉእ ሰይጣዕምኩ እያ። ዋ። ማንጨለት ክድ ወድነይ ምልዓልከ እያ ቤት። ማንጨለት? እዎ። ኣንታ እቲ ማጨለት ይሕዊ ዶ ይኸውን? እዎ። ያ ይሕዊ እዩ። ግን ከምዞም ሕሙማት ስንኩላት ገለመለ እግሮም ይሕውዮም? ተሰኪልካ ገለ ይሕውየካ ማጨለት? እዎ። ንብዙሕ ብጣዕሚ ምስማዕ ዝሰኣኖ ገለ የድሕን። ምስማዕ ዝሰኣኑ ግን ኣታ ወዲ ኩሉ ሓደ እዩ። ዝሑል ማይ ናይዚ ዓዲ እንተተሓፂብካ ማጨለት እንተተሓፂብካስ ኩሉ ሓደ እዩ። እምበይ ኣይኮነ ወይ ከም እምነት ዝሑል ማይ ስለምንታይ ወላ እውን እንተሪኢኻዮ ወላ እውን እዞም ጸዓዱ ኣብ በረድ ገሮም ኣብ በረድ ኮፍ ይብሉ። እቲ ጋኒን እኳ እዩ ዝኸደሎም ማለት እኳ እዩ። ተረዳህ? እሺ ኣይ ንሕደ ሸላ ፎትያትካ ናለይ እዛ ቆልዓ ከየምለጠትካ ኣነ ለሓወይ ኣነ ለዓኻ ለይኮን ደየ ሸላ ዋይ። ደሓን ፕሪንሰስ እንታይ ድያ ሚኪ ሓወይ ብሓንሳብ ኢና ዘለና ያ ያ። ያ ቆልዓ ጓል 21 ዓመት እንድያ። ኣነ እውን ደስ ኢላትኒ ሓቂ ዘራዳ ደስ ከም መሓዙት ደሓን ክንላለና ከም መሓዙት ኮይና ያ ዝኾነ ነገራት ያ ክንሪኦና መቸም ደስ ወላ ንዓይ እውን ደስ ኢላትና ወላ እቲ ፍሽኽ ኣበሃህላ። ኣይ ከምዚ ኣጋብራ። ያ ወላ እውን ሓንቲ ግዜ ባሪና ፕሪንሰስ። ከምዚ ኣለ ከምዚ። ሪኢኻ? ያ ወላ ንስኻ እንኮላ። ስማዕ ስማዕ ክነግረካ ሸላ ዓይነ እንታይ ድዩ ፈሊጡ እኮ እዩ ንሱ ምሽ እዝኒ ድዩ ንስ ከምዚ ገለ ኢልካዮ። ፕሪንሰስ ፕሪንሰስ ሰብኣይ ኔኪ እዩ። መን እዩ? ሰብኣይ ኔኪ ስኺ። ኣይ ፈሊጥካ። ዋ ኣነ እና ኮይ ተላለና እውን ዘለና ፀገም የብሉን ኮ እንተሃልዩ። ስማዕ ሕጂ ስማዕኒ ኣወዳእኒ ሚካ ሕጂ ሓንሳብ ኣወዳእኒ። እንታይ ኢልካ እንታይ መሲልካ ንዲኑ ገለስ ከም ዝልበይ ይሕመኒ ገለ ተበልካዮስ ኣፀጋግዕ ኣቢሉ ምሳይስ ናተ ጉዳይ ከሳልጥ ደልዩ ተረዲእካኒ። ሕጂ ሓሊፉ ገለ ክፀንሕ ገለ ይሓስብ ንሕና ግን ስሊም ኮይና ፀኒሕናዮ ተረዲእካ ሸላ ዓይነይ። ኣሃ ሚካ ዓርገ ተታሒዝካ በቃ ይቕረታ እምበር። ሶሪ ተሓፂርና። ይቕረታ ተታሒዝካ። እንታይ ተታሒዘ? ሓሊፍናካ ፀኒሕና ስሊም ኮይና ፀኒሕና። እወ እንታይ ኢላትካ? ብምንታይ? ያ ክትሽጥረና ሓሲብካ ንዓና። እንታይ ኢለ ሸጢረልካ ሸላ ዓርኪ ኣነ? እንደ ባዕላ እንታይ ድኽልክን ንስኺ? ያ ኮማይ ሓሲቡ። ከምኡ ሓሲብካ? ከመይ እንታይ ሓሲብ ኣነ? ንገሮ ንገሮ ኣይትሕብኣሉ ንገሮ። ላላ ሓሲብካ ገለ ሸጢርካ እንታይ ኢኻ ሸጢርካ እንታይ ፈሊጠ ንስኻ እንዳ ትፈልጦ። እሞ ሸላ ሎማዓንቲ መፅያ እሳስ ለዓየ ለዓኻይ ና ህንደይ ዓመት ዕርክነትናስ እሳ ክተባእሰና። ያ እንታይ ኢኻ ክትብል ዘለኻ ንስኻ? እንታይ ኢኻ ስሊም ኮይኑ ትብል? ጭንቀት ኣለዋ እዚኣ። ስሊም ኮይኑ ትብለና ስሊም። ኣይኮ ፀኒሕናዮ ቶ። እንታይ ያ እሞ ናይ ምንታይ? እንታይ ኢልካ ከምዚ ፕሪንሰስ ፈትያትካ ገለ ኢሉስ ንዓኻ ናብያ ፀግዕ ከብለካ እሞ ንሱ ሽዑ ኣጣጢሑ ገለ ዱግዱግ ክብል ደልዩ ክረግፅ። ንዓኺ? ኣንፈስ ተረዲእኒ እኮ እዩ። ተረዲእካ ወስኻ ፈሊጥካ እናሃፅቕ ዘለኻ። ኖ ኖ። ኣሃ። ሸላሞ። ንስኻ ኣሃ። ልበይ ሕመን ዘሎ ስለ ዝበልካዮስ ከይትቃፀፆ ፈሪሑ። ዋ ሰብ ርጉም ሓፂር እዝኒ ኢሎምኻ። ንዲኖ እምበኣር ንዲኖ ንዓይ ነዚኣ ሂብካስ ንዲኖ ክትወስዳ ሓሳብካ። እዎ ሓሳቡ ከምኡ እዩ። ሕጂ ፅቡቅ ኣይኮነን ኒትኮት። ኖ። ትመፅያ ከማን እኮ ሸር ክንብለላ ኣና ትመፅያ። ሃመይ ክኾነ ይኩ። ናይ ና ከምኡ ዋ። ንሕና ግን ሓሊፍና ፀገና። ፕሪንሰስ ልሸላይ ትፈትይ ዲኺ? በላሕ በላሕ በላሕ። ታጊር ልሸላይ ትፈትይ ዲኺ? ሕጂ እንዲ ኣነ ዝፈልጦ ከም ሓወይ ገለ ከም ኣተሓሳስቦ ገለ ብጣዕሚ እንደደንቆ ክብሪ ኣለኒ ብልዕሊኡ ማለት እዩ ተረዲእካኒ። ያ ሕጂ ከም ሓወይ ይፈትዎ እየ። ጃስት ሕጂ ኢና ከዓ ተላሊና። ሰብኣይ እና ሒደሞ ሰብኣይ ክኾን ከሎ ሸላ ትደልየሉ? ሰብኣይ ክኾን ሸላስ ረእዮሞ መጀመርያ። ናይ ሕጂ ንስኻስ ሪኣ ኣቢልካ ንሓንቲ ጓል ሰበይትኻ ክትኮን ትደልያ ዲኻ? መጀመርያ ዶ? ያ። እንድሕር ደስ ኢላትካ መጀመርያ እኮ ብዓይንኻ ትምቸየካ እኒዋ እዛ ጓል። እሞ ብዓይንኻ ምስ ተምቸአትካ ከዓኒ ርኢኻ ከዓ ትፈትዋ ገለ ትኽ ተላሊኻ ይዕሊልካ ገለ። እዎ መጀመርያ ግን ብዓይንኻስ ላብ ዓይንኻስ ተኣትየልካ እኒዋ እዛ ጓል። እሞ ሸለ እንታይ ይወፆ ንሱን ቁመኖ ንሱን መልክዑን። እሱ እኮ ኢላ ኣነ። እቲ ሓፍቱ ስለ ዝኾንኩ የድንቆ ኣለኹ እቲ ፅቡቅ ነገሩ ምሽ ዶ? ያ ያ ልክዕ ያ ያ ያ።